ንመራሒ ሃገረ ሶማል ሓሰን ሸኽ መሓመድ ስዒቡ፣ ፕሬዚደንት ግብጺ ዓብደልፈታሕ ኣልሲሲ ኣብ ኤርትራ ታሪኻዊ ዑደት ንምፍጻም ኣስመራ ኣትዩ። ሎሚ 10 ጥቅምቲ 2024፣ ብመሰረት ዕድመ መንግስቲ ኤርትራ፣ ፕሬዚደንት ግብጺ ዓብደልፋታሕ ኣልሲሲን ጉጅልኡን ኣብ ኤርትራ ወግዓውን ታሪኻውን ምብጻሕ ንምፍጻም ኣስመራ ኣትዩ። እቲ ፕሬዚደንት ኣህጉራዊ መዕርፎ ነፈርቲ ኣስመራ ኣብ ዝበጽሓሉ፣ ብፕሬዚደንት ኢሳያስ ኣፈወርቂ ምዉቕ ስነ ስርዓት ምቕባል ተኻይድሉ። ምብጻሕ ፕሬዚደንት ግብጺ ናብ ኤርትራ ኣብ ታሪኽ ንፋልማዩ እዩ። ሚኒስትር ሃገራዊ ድሕነት፣ ሓለቓ ፕሬዚደንታዊ ካቢነት፣ ከምኡ እውን ሚኒስትር ጉዳያት ወጻኢ ምስ ፕሬዚደንት ኣልሲሲ ሓቢሮም ኣስመራ ካብ ዝኣተዉ እዮም። ትማል 9 ጥቅምቲ ፕሬዚደንት ሶማልያ ሓሰን ሸኽ መሓመድ ኣስመራ ከም ዝኣተወ ዝፍለጥ ኮይኑ፣ ኤርትራ፣ ሶማልያ፣ ግብጺ ኣብ ጉዳይ ጸጥታ ቀይሕ ባሕርን ምክልኻል ልኡላውነትን መሬታዊ ሓድነትን ሓድሕድ ሃገራት ኣብ ሓደ ታሪኻዊ ዝበሃል ስሉሳዊ ስምምዕ ክበጽሓ ትጽቢት ይግበር። መራሕቲ ኤርትራን ግብጽን ኣብ ምምዕባል ክልተኣዊ ዝምድናን ዞባውን ኣህጉራውን ጉዳያት ዘትዮም። ፕሬዚደንት ኢሳያስ ኣፈወርቅን ፕሬዚደንት ሪፓብሊክ ግብጺ ዓብዱልፋታሕ ኣልሲስን ሎሚ 10 ጥቅምቲ ኣብ ሰዓታት ድሕሪ ቀትሪ ኣብ ኣዳራሽ ሃገር ኣብ ዝገበርዎ ርክብ፣ ኣብ ክልተኣዊ ዝምድናን ዝያዳ ንምምዕባሉ ዘሎ ዕድላትን ከምኡ እውን ኣብ ሓበራዊ ኣገዳስነት ዘለዎም ዞባውን ኣህጉራውን ጉዳያት ዘተኮረ ዘተ ኣካይዶም። ኣብዚ ኣካልን መቐጸልታን ክልተኣዊ ምኽክር ኣብ ኣገደስቲ ጉዳያት ዝኾነ ርክብ፣ ፕሬዚደንት ኢሳያስን ፕሬዚደንት ኣልሲስን ምኽባር መትከላት ኣህጉራዊ ሕጊ መሰረት ዞባዊ ሰላምን ርግኣትን ምትሕግጋዝን ምዃኑ ብምግንዛብ፣ ልኡላውነት፣ ናጽነትን ግዝኣታዊ ሓድነትን ሃገራት እዚ ዞባ ክኽበር፣ ኣብ ትሕቲ ዝኾነ ምኽንያት ኣብ ውሽጣዊ ጉዳያት ሃገራት እዚ ዞባ ዝግበር ምትእትታው ክውገድ፣ ዞባዊ ርግኣት ንምርግጋጽ ውሁድ ጻዕርታት ክድንፍዕ፣ ከምኡ እውን ዘላቒ ሓበራዊ ልምዓት ንምርግጋጽ ዝሕግዝ ምቹእ ሃዋህው ክፍጠር ኣብ ምርድዳእ በጺሖም። ክልቲኦም መራሕቲ ብተወሳኺ ኣብ ዝተፈላለየ መዳያት ዘሎ ክልተኣዊ ምትሕግጋዝ ንብልጽግናን ልምዓትን ክልቲኡ ህዝብታት ብዘገልግል ንምምዕባሉ ዘሎ ድሌትን ድልውነትን ብምርግጋጽ ብዝለዓለ ክስርሓሉ፣ ከምኡ እውን ዝተፈላለየ ዞባውን ኣህጉራውን ጉዳያት ሓበራዊ ኣገዳስነት ዘለዎ ጂኦፖለቲካዊ ምዕባለታትን ብዝምልከት ኣብ መንጎ ክልቲአን ሃገራት ዝግበር ፖለቲካዊ ምኽክር ንምዕዛዝ ብሚኒስትራት ጉዳያት ወጻኢ ዝቖመት ስሩዕ ርክባት እተካይድ ሓበራዊት ኮሚቴ ክትቀውም ተሰማሚዖም። መራሕቲ ኤርትራ፣ ግብጽን ሶማልን ብድሕሪ እዚ ኣብ ዝገበርዎ ስሉሳዊ ርክብ ብዛዕባ ኩነታት ሶማል ብመንጽር ዞባዊ ምዕባለታት፣ ሽግር ሱዳንን ናይ መጻኢ ኣመታቱን፣ ከምኡ እውን ጉዳያት ጸጥታን ምትሕግጋዝን ምስ ቀይሕ ባሕርን መጻብቦ ባብኤል መንደብን ዝዳወባ ሃገራት ብዕምቆት ዘትዮም። ሰለስቲኦም መራሕቲ ኣብ ዘውጽእዎ ሓበራዊ መግለጺ፣ ዝምድና ሃገራቶም ንምምዕባልን ንምዕማቕን ዓቕምታት ሃገራዊ ትካላትን ሰራዊትን ሶማል ብምጉልባት ኩሉ ዓይነታት ግብረ ሽበራ ንምብዳህ፣ ከምኡ እውን ሶማል መሬታውን ባሕራውን ዶባታ ግዝኣታዊ ሓድነታ ንምዕቃብ ኣብ ዘኽእል ነጥብታት ከም እተረዳድኡ ገሊጾም። ኣብቲ ኣጋጣሚ ፕሬዚደንት ኣልሲሲ ስለቲ ብፕሬዚደንት ኢሳያስ ዝተገብረሉ ዕድመን ምዉቕ ሕውነታዊ ኣቀባብላን እንግዶትን ምስጋና ኣቕሪቡ። ብኻልእ ወገን፣ መራሕቲ ግብጽን ሶማልን ኣብ ዝገበርዎ ክልተኣዊ ርክብ ዝምድናታቶምን ሽርክነታዊ ምትሕግጋዞምን ንምምዕባል ተረዳዲኦም። ፕሬዚደንት ሪፓብሊክ ግብጺ ዓብዱልፋታሕ ኣልሲሲ ኣብ ሰዓታት ቅድሚ ቀትሪ ኣስመራ ኣብ ዝኣተወሉ፣ ፕሬዚደንት ኢሳያስ ኣብ ኣህጉራዊ መዕርፎ ነፈርቲ ብናይ ክብሪ ሰልፍን ሃገራዊ መዛሙርን ኤርትራን ግብጽን ዝተሰነየ ወግዓዊ ኣቀባብላ ገይሩሉ። ሚኒስትር ሃገራዊ ጸጥታ ሜጀር ጀነራል ዓባስ ካምል፣ ሓለቓ ፕሬዚደንታዊ ካቢነ ሜጀር ጀነራል ኣሕመድ ዓሊ፣ ከምኡ እውን ሚኒስትር ጉዳያት ወጻኢ ዶክተር በድር ኣሕመድ ዓብዱል ዓጢ ምስ ፕሬዚደንት ኣልሲሲ ሓቢሮም መጺኦም ውዒሎም። ኣብቲ ናይ ምቕባል ስነ ስርዓት ሚኒስትራትን ላዕለዎት ሰብ መዚ ህዝባዊ ግንባር ንዲሞክራስን ፍትሕን ተረኺቦም ነይሮም። እዚ ከምዚ ኢሉ እንከሎ፣ ፕሬዚደንት ሶማል ሓሰን ሸኽ መሓመድ ሎሚ ኣብ ሰዓታት ቅድሚ ቀትሪ ኣብ ሓይሊ ኣየር ኤርትራ ንዝስልጥኑ ዘለዉ ኣባላት ሃገራዊ ሰራዊት ሶማል ብምብጻሕ ምስኦም ዘትዩ። ፕሬዚደንት ሪፓብሊክ ግብጺ ዓብዱልፈታሕ ኣልሲስን ፕሬዚደንት ፌደራላዊት ሪፓብሊክ ሶማል ሓሰን ሸኽ መሓሙድን ብዕድመ ፕሬዚደንት ኢሳያስ ኣብ ኤርትራ ዝገበርዎ ወግዓዊ ምብጻሕ ዛዚሞም ኣብ ሰዓታት ድሕሪ ቀትሪ ተፋንዮም። ዝኸበርኩም ተኸታተልቲ መደብና፣ እዚ ክትከታተልዎ ዝጸናሕኩም ካብ ማሕበራዊ ገጻት ናሽናል ኢንተረስት ዝተወስደ ኮይኑ፣ ንህልው ኩነታት ኣመልኪቱ ዝወጸ ጽሑፍ እዩ። ስለ ምክትታልኩም ነመስግን። ብሩኽ ምሸት። የጊዜ ጉዳይ ነው፣ ያጣላል። አሉላ አባ ነጋ ራሱ ቀይ ባህር የኢትዮጵያ የተፈጥሮ ወሰን ሆኖ ኖሯል፣ ይኖራል ይላሉ። ኔቸር ቅድም ነግሬያችኋለሁ። ሱናሚው ሲመጣ ወፎቹ ገብቷቸዋል ከላይ። ተፈጥሮን ማየት ኢምፖርታንት ስለሆነ። ሁለተኛ አክሱማይት ኪንግደም፣ ይሄ እስካሁን የማወራችሁ ከታሪክ አንፃር ነው። አባቶቻችን ምን አሉ፣ እንደገና ሂስቶሪካሊ ምን ፋክት አለው የሚለውን ለማሳየት ነው። አክሱማይት ኪንግደም የሚባለው የምታዩት ማፕ ነው። ምክንያት ሰው የሚከብ ሰው የለም። እና ኤርትራ ከግብፅ ጋር ተገናኘች እና እንደዚህ አለች ምናምን እየተባለ ይወራል። ወደዚህም ይዞራል። አይታችሁ ከሆነ በዚህ ሳይድ ሙሉና በዚህ ሳይድ ሙሉ ቀይ ባህርን ኦልሞስት አብዛኛውን ፓርት የሚቆጣጠረው አክሱማይት ኪንግደም ነበር። በመደመር ትውልድ ላይ ለቀይ ባህር ስንቀርብ እና ስንርቅ የሚለው ቤዝድ ኦን ዲስ ነው። ዝም ብሎ አይደለም፣ ቤዝድ ኦን ታሪክ ነው። የቀረብን ጊዜ የአክሱም ኪንግደም ተብለን ከዓለም ካሉ ጥቂት ኪንግደሞች አንዱ ነበርን። 10 ከነበሩ ሀያላን አንዱ ነበርን። 20 ከነበሩ አንዱ ነበርን። ስንርቅሳ እና ይሄ ምንም ሎጂካል ነው፣ ምንም ችግር የለበትም ለማለት ነው። ዋናው ችግር የሚመጣው እንዴት ነው የምንቀርበው ነው። 120 ሚሊዮን ስለሆንኩ፣ ጉልበት ስላለኝ፣ መከላከያ ስላለኝ፣ አየር ስላለኝ፣ ሰው ደብድቤ ገድዬ ነው ወይ የምቀርበው ያላችሁ እንደሆነ እንደዛ ማድረግ የለብንም፣ ማድረግ የለብንም። በግድያ በጦርነት መሆን የለበትም። በግድያና በጦርነት ደግሞ እንዳይሆን ፋክትን ዲናይ ማድረግ ሲል ማድረግ ደግሞ ትክክል አይደለም።